ህይወት ዝቕይሩ ጥቕምታት ስቕታ። ስቕታ ብጣዕሚ ሓያል ቋንቋ እዩ። ይኹን ደኣ እምበር መብዛሕትና እዚ ሓያልን ሓደገኛ ኣፅዋር ከመይ ከም ንጥቀም ኣይንፈልጦን። ንሕና ሰባት ብዙሕ ግዜ ንቓልን ንተግባርን ንሰሓብ ኢና። ይኹን ደኣ እምበር ብጣዕሚ ዓሚቕ ዝኾነ ሓይሊ ኣብ ስቕታ ኣሎ። ኣብ ዓሚቕ ስቕታ ውሽጢ ናይ ምፍዋስ፣ ናይ ምንቃሕ፣ ከምኡ እውን ብጣዕሚ ዓሚቑን ሓያልን ዝኾነ መንነትና ምልዓል ንኽእል። ጽሞና ማለት ድምፂ ዘይብሉ ጥራሕ ዘይኮነስ ብተወሳኺ ምስትውዓልና ክዓቢ፣ ዝበለፀ ውሳነ ክንውስን ንኹሉ ዓብዪ መሳርሒ እዩ። ንሕና ኣብዚ ሓሳብ ተኸፋፍል ዓለም ኢና ዘለና። ድምፅታትን ኣውያታትን ኣብ ቦቶም ኣለዉ። ኣብ ኩሉ ነገራት ዓይንና ዝሕዙ ነገራት ኣለዉ እዮም። ንኣብነት ማሕበራዊ ሚድያ እንተወሲድና ከም ቲክቶክ፣ ኢንስታግራም፣ ቲቪ፣ ዕላላት ገሊኦም እዮም። እዚኦም ብሓባር ኮነ ብተናጸል እንተተዓዚብኩሞም ውሽጣዊ ሰላምና ዝሕምሱ እዮም። ስቕታ ካብ ልቢ እዩ ዝፍልፍል፣ ካብ ደጋዊ ዓለም ኣይኮነን። ስቕታ ማለት ዝኾነ ከይሰራሕኻ ኮፍ ምባል እውን ኣይኮነን። ብስቕታን ብጽሞናን ምስ ነብስኻ ብምዃን ሰላም ምድላይ እዩ። ስቕታ እንተተቐቢልናዮን እንተተለማሚድናዮን ብቐሊሉ ዘይንርበሽን ብንእሽተይ ነገራት ድንብርፅ ዘይንብልን ንኸውን። ሓደ ሰብ ጽምዋ ክገብር ኣለዎ እንተኢልና፣ እዚ ማለት ከዓ ግድን ናብ ሰብ ዘይብሉ ጎቦ ወይ ናብ ኣግራባት ክጓዓዝ ኣለዎ ማለት ኣይኮነን። ግናኸ ናብ ትኸድዎ ቦታ ዋላ ይሃልኹም ኣብ መዓልታዊ ህይወትኩም ጽምዋ ትኾነሉ ሰዓት ክህልወኩም ኣለዎ። እዚ ኣብ ዝኾነ ይኹን ቦታ፣ ንኣብነት ክትጓዓዙ ከለኹም፣ ንግሆ ቡን እናሰትኹም ጽምዋ እንተደሊኹም እታ ሰዓት ክትጥቀሙላ ትኽእሉ ኢኹም። ከምኡ እውን ክትድቅሱ ከለኹም ጽምዋ እንተደሊኹም ክትጥቀሙላ ትኽእሉ ኢኹም። በዚ በለ በቲ ኣብ ሕድሕድ ደቃይቕ ጽምዋ ትኾንሉ ግዜ ክህልወኩም ይግባእ ማለት እዩ። ስቕታ ኣብ ምትንፋስ ዘሎ ናይ ዕረፍቲ ሰዓት እውን እዩ። ኣብ ከባቢኹም ዘሎ ኩሉ ሕውስዋስን ጫውጫውታን ስለ ዝኾነ፣ ስቕታ ንበላሕቲ ሰባት ልክዕ ከም መንግስተ ሰማያት ወይ ከዓ ከም ገነት መድሕን ኣንፈት ወይ ቦታ እዩ። ስቕተኛ እናኾንካሉ ኣብ ዝኸድካሉ ቁፅሪ ብዙሕ ምድማጥ ትኽእል። ስቕታ ካብ ድምፂ ምንባር ንላዕሊ እዩ። ምስ ነብስኻ ምዃን እንትንምሃር ንሓድሽ ነገር፣ ንሓድሽ ራእይን ዕቤትን ማዕጾ ንኸፍት። ስቕታ ኣብ ውሽጥኹም ዘሎ ዕቋር ሓይሊ ንኽትረኽቦ ዝሕግዘኩም እዩ። ካብዚ ናይ ዓለም ህውከት ረሓቑ። ውሽጥኹም ብጽምዋ ጥራሕ እናገበርኩሞ ክትመፁ እንከለኹም ኩሉ ነገር ቀስ ኢሉ ዝሓልፍ እምበር ትቃለስዎ ነገር ፍጹም የለን። ኣብዚ እዋን እዚ ዝረኸብኩሞ ሓይሊ ኣብቲ ከተውዕልዎ እትደልዩ ነገር ከተውዕሎ ትኽእሉ ኢኹም። ከመይ ጌርና ሓይሊ ንእክብ እንተልኩም ከዓ ብንእሽተይ ጀምሩ። ውሽጥኹም ብህውከት ዝተመልኦ እንተኾይኑ ምእንታን ከይከብደኩም ብንእሽተይ ጀምሩ። ንፈለማ ወይ ንመጀመርያ ግዜ ጽምዋ ክትኮኑ እንከለኹም ኣእምሮኹም ስቕ ኣይብሉን እዩ። ናብ ኩሉ ነገር እዩ ክኸይድ ዝደሊ፣ ግን ከዓ ምለስዎ። ይኹን ደኣ እምበር ከይኸይድ ኢልኩም ምስኡ ቃልሲ እንተጀሚርኩም ምስ ነብስኹም ሰላም ኣይትፈጥሩን ዘለኹም። ኣእምሮኹም ዝወስደኩም ቦታ ኣስተውዕልዎ። ኣብቲ እዋን ንዝኾነ ነገር ህልኽ ኣይትኣትዉን። ዘለኩም ጽምዋ ባዕሉ ክነግስ ክፈቕደልኩም እዩ። ኣብ ስቕታ ውሽጢ ናይ ብሓቂ ንሕና እንሓስቦ እንታይ እዩ ዝብል ናይ ኣእምሮና ሓሳብን ስምዒትን ንሰምዕ። ኣእምሮና ንምርግጋእ ጽምዋ ግዜ እንትወስድ ውሽጥና ብተደጋጋሚ ዝዕንቅፎ ዕንቅፋት ነድሕኖ። ሓሳባትና ንመራመረሉን ንዕዘበሉን ቦታ ንፈጥር። ብስራሕን ብኻልኦትን ብዝተፈላለዩ ነገራት ምጭንናቕ ግዜ ምስኣን ኣብ ዝተለመደሉ ዓለም ጽምዋ ስቕታ ምርካብ ብጣዕሚ ከቢድ እዩ። ይኹን ደኣ እምበር እቲ ትኽክል መንነትና ንምርካብ እቲ ዋና መሳርሒ ብስቕታን ብቓልዎን ንባዕልኻ ምድማፅ ምስማዕ እዩ። ንምንታይ ከም ዝተፈጠርና፣ ንምንታይ ከም ንነብር፣ እንታይ ክንገብር ከም ዘለና መልሲ እንረኽበሉ ኣብ ስቕታ ውሽጢ ብምዃኑ እንትንሰምዖ እዩ። ስቕታ ናይ ባዕልኹም ዝኾነ ነገራት ብተፈጥሮ ናባኹም ዝሰሓበሉ እውን እዩ። ብተወሳኺ ስቕታ ብሕታዊ ናይ ነብስና ቋንቋ እዩ። ስቕታ ናይ ፈጣሪ ቋንቋ እዩ። ኣብዚ ስቕታ እዚ ናይ ፈጣሪ ሓሳብ፣ ናይ ህይወት መንነት ብዕምቆት ክንርዳእ የኽእለና። ናይ ፈጣሪ ቋንቋ ብምፍላጥ ናይ ጥበብን ናይ ብሓቂ ድምፂ ምስማዕ ንኽእል። ናይ ወዲ ሰብ ዶብ ዝሰግር ቋንቋ እውን ስቕታ እዩ። በብመዓልቱ ህውከት ዝመልኦ ዓለም ብጽሞና ምንባር ምስ መለኮታዊ ሓይሊ ዘራኽብ ድልድል እውን ስቕታ እዩ። ህይወት ስሕበት እያ። ስለዚ ነገራት ግዜኦም ሓልዮም ናባኹም ክመፁ ክትገብርዎም ትኽእሉ ኢኹም። ነዚ ምሁራት ጻዕሪ ዘየድልዮ ስሕበት ይብልዎ። ነብስኹም ከም ማግኔት ሕሰብዋ። ማግኔት ሓፂን ንምሓዝ ደድሕሪ ሓፂን ኣይኸይድን እዩ። ንሱ ቦትኡ ሒዙ እዩ ደው ዝብል። ሓያል ስሕበት ስለ ዘለዎ ሓፂን ዘበለ ናብኡ እዩ ዝመጽእ። እቶም ነገራት ናብኡ ክሰሓቡ ዝኽእሉ ንሱ ስለ ዘገደዶም ዘይኮነስ ሓራ ስለ ዝሰደዶም እዩ። እቶም ሓፃዊን ናብኡ ምስሓቦም ተፈጥራዊ እዩ። ወዲ ሰብ እውን ከምዚ ተመሳሳሊ እዩ። ጽምዋ ክትለማመዱ እንከለኹም ንነብስኹም ኣይትፍርሕዎ። ውሽጣዊ ሰላምኩም እናዕበኹም ክትመጹ እንከለኹም ንድሌታትኩም ማግኔትኩም ትኾኑ። በቃ ቀስ ብቐስ ቀስ እንዳበሉ ባዕሎም እዮም ናባኹም ዝመጹ። ኣብዚ ከመይ ጌርና ኣና ማግኔት ንኸውን ዝብል ሕቶ ናይ ብዙሓት እዩ። ውሽጣዊ ሰላምኩምን ኣእምሮኹምን ከጋንፈኩም እንከሎ ኣይትቃወምዎ። ናብ ህይወትኩም ከተምጽዎን ክትቅበልዎን ዘለኩም ነገራት ኣለዉ። ንሳቶም ከኣ ርግኣትን ሰላምን እዮም። ድምጺ ጽምዋ ተለማመዱ። እቲ ምንታይሲ ሓይልኹም ትረኽብሉ ኣብቲ ቦታ እዩ። ትርጉም ዘለዎም ርክባት ዝንደቑ ኣብ ስቕታ ውሽጢ እዩ። ብቓላት ካብ ዝረዳድኡ ንላዕሊ ብምርኣይን ብስቕታን ጥራይ እንታይ ከም ተስማምዑ ዝርድኡ ሰባት ዓሚቕ ርክብ ከም ዘለዎም ንርዳእ። ኣብ ህይወትኩም ትደልይዎ ነገር ዘርዚርኩም ጸሓፍዎ። ብስእሊ ከኣ ኣእምሮኹም ተመልከትዎ። ብልብኹም ፍለጥዎ። ድሕሪ እዚ እቲ ጉዳይ ረስዕዎ። ግድን ክኸውን ኣለዎ ኣይትበሉ። ግዜኡ ሓልዩ ናባኹም ከም ዝመጽእ ርግጸኛ ክትኮኑ ኣለኩም። እቲ ግዜ ዋላ ብንጹር ኣይፈለጥ፣ በቃ ስቕ ኢልኩም ትእመኑ። ንስኹም እናሓሰብኩም እምበር እናኣለሽኩም ኣይኮንኩምን። ኣእምሮና ዓብዪ መሳርሒ እዩ። ኩሉ ሰብ ናይ ባዕሉ ውቅዒት ወይ ህርመት ዝረኽበሉ በዘይ ጻዕሪ ድሌታትን ናባና ነምጸሉ መንገዲ እዩ። ልክዕ ከም ዋሕዚ ሩባ እዩ። ደው ዘብሎ ነገር ዋላ ሓደ የለን። ኩሉ ሰብ ናይ ባዕሉ ሓይሊ ንምርካብ ከኣ ፈለማ እቲ ሰብ ኣብ ህይወቱ ተዓዛባይ ከም ዘይኮነ ክፈልጥ ኣለዎ። ንሱ ከኣ ከም ካልኦት ንቑሕ ተሳትፎ ክገብር ከም ዝኾነ ክኣምን ኣለዎ። ከምኡ ከኣ ስምዒትኩምን ሓሳባትኩምን ተግባራትኩምን ዝደለኹምዎ ነገር ናብ ድላይኩም ክቕይርዎ ከም ዝኽእሉ ክትፈልጡ ኣለኩም። ምኽንያቱ ስቕታ ብጽሞና እንትዕጀብ ጭንቀት፣ ፍርሃት ይእለ። ህይወትና ብምርግጋእ ከኣ ንመልኦ። ንባዕልና ኣቓልቦ ግዜ እንተሂብናዮ ከም መንእሰይ ብኻልኣይ ንሕደስ። ኣብዛ ዓውዓውታ ማእከል ንህይወትና ሚዛን ንህብ። ስቕታ ለምለም ዝመልኦ ገዛ ይፈጥረልና። ናይ ምዕባለ፣ ናይ ምንቃሕ ቦታ እውን እዩ። ኣእምሮና ሓደሽቲ ነገራት ንምፍልፋል እውን ይጥዕሞ። ንስኻትኩም ነገራት ንምዕዋት ቃልሲ ኣይትገብሩን ኢኹም። ኣእምሮኹም ካብ ዝርብሹ ነገራት ርሓቑ። ምኽንያቱ ኣብዚ ግዜ ወሓዚ ትኹረትናን ኣቓልቦናን ንረኽበሉ ቦታ እዩ። ኣብዚ እዋን ግና ኣቓልቦ ዝሰርቁ ነገራት እንተመጺኦም፣ ኩሉ ነገር ስለ ዘበላሽዎ ኣቓልቦኹም ዝወስዱ ነገራት ክህልዉ ዘይምፍቃድ። ውሽጣዊ ሰላም ከኣ ኣብ ስቕታ ይርከብ። ኣብዚ ቦታ ሓሳብኩም ጸጥ ክብል ምግባር ስምዒትኩም ምቁጽጻር ማለት ኣይኮነን። እንታይ ደኣ ነገራት ተዓዘብቲ ኢኹም ትኾኑ። በዘይ ፍርዲ ውሽጣዊ መንነትኩም ትርእዩ። ነብስኹም ትፈልጡ። ኣበይ ከም ዘለኹም ምፍላጥ እዩ። ስቕታ ውሽጣዊ ናይ ጥበብ ጻውዒት እንሰምዐሉ እዩ። ዝተሸጎረ ክእለትና እንኸፍተሉ መንገዲ እዩ። ብዙሓት ስለ ስቕታ ኣብ ጽሞና ዝርድእዎ ብስቕታን ብጽሞናን መንነትካ ምፍላጥ ዝብል ምስጢር እዩ። ኣብ ስቕታ ውሽጢ ንባዕልኻ ብምስማዕ ናይ ውሽጣዊ ድሌትናን ውሽጣዊ ዕላማናን እንረኽቦ ብኣቓልቦን ኣብ ስቕታን ውሽጥን እዩ። ብዙሓት ስቕታ ማለት ካብ ድምጺ ጥራሕ ርሒቕካ ኮፍ ምባል ይመስሎም። ይኹን ደኣ እምበር ንሱ ዘይኮነስ፣ ስቕታ ብጽሞና ምንባር ማለት ብውሽጥና ዘሎ ውሽጣዊ ድምጺ ብምስማዕ ካብ ረበሻ ተኸቢብካ ምንባር እዩ። ዝበሉናዮም ብምግባር ሰባት መንነቶም እንትረኽቡ ህይወቶም ይቕይሩ። ብዙሓት ናይ ጸገማት እዋናት እውን ብስቕታ በዘይካ ውሽጣዊ ምርባሽ እዞም ግዜታት ምሕላፍ ከም ዝከኣል ይእመን። ክሳብ ሕጂ ምሳይ እንተጸኒሕኩም ሓሳብኩም ኣብ ኮመንት ኣቐምጡ። ኣነ ኸኣ ንሳቶምን ካልኦትን ወሲኸ ብኻሊእ ቪድዮ ክንራኸብ ኢና። ክሳብ ሽዑ ጠጥዑሙ ንኹሉ ሰብ ዓለም። ቻው ቻው፣ የቐንየለይ።